ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ እዚ ካልኣይ ቆሮንጦስ መጽሓፍ ዝተጻሕፈ ነታ ኣብ ቆሮንጦስ ዘላ ቤተ ክርስቲያን ኣብ ኣካያ ዘለዉ ኣመንቲ ዝተጻሕፈ ምዃኑ ኣብ መእተዊ ናይቲ መጽሓፍ ተገሊጹ ንረኽቦ። ኣብዚ መጽሓፍ ናይ ጳውሎስ ክብሪ ዝትንክፍ ሓዋርያዊ ስልጣኑ ዝቀናቐንዎ ሓሶት መምሃራን ናብ ናይ ቆሮንጦስ ቤተ ክርስቲያን ሸሊኾም ኣትዮም ነይሮም እዮም። ጳውሎስ ኣብ ቆሮንጦስ ካልኣይ ግዜ ሓጺር ምብጻሕ ክገብር እየ ኢሉ ዝበሎ ቃል ዘይሕሉ ሰብ እዩ እናበሉ ከም ዘውሮ ኢሉ ከም እንደገና ንሱ ሓቀኛ ሐዋርያ ከም ዘይኮነ ኣብ ኢየሩሳሌም ንዝነብሩ ድኻታት ዝተዋጸ ገንዘብ ንውልቃዊ ረብሓ ተጠቒሙሉ እናበሉ ዝብልዎ ቃላት ብዛዕባ ገዛ ርእሱ ክማጻረን ኣብ ማእከሎም ከሎ ህይወቱ ከመይ ይመስል ከም ዝነበረ ካብ አንደበቱ ዘስምዖም ዝነበሩ ናይ ድሕነት መልእኽቲ ቁኑዕ መልእኽቲ ምንባሩ ክዝክርዎ እዩ ዘተሓሳስቦም። ብተወሳኺ እቲ ዝጀመርዎ ናይ ምእካብ ሓገዝ ንኸጠናቅቕዎ ካብ ኣብ ማእከሎም ዘለዉ ህውከት ፈጠርቲ ንኽጥንቀቑ ንሱ ክመጽእ ከሎ ድማ ድልዋት ኮይኖም ክጸንሕዎ ኣጥቢቑ ይልምኖም። እዚ ዝጸሓፈሎም ድማ ብቁኑዕ መንፈስ ምዃኑ እዩ ዘረድኦም። ዝተጻሕፈሉ ቀንዲ ዕላማ ነቶም ሓሰውቲ መምሃራን ኣብ ማእከል ቤተ ክርስቲያን ቆሮንጦስ ዝነበሩ ንምኹናን ናይ ጳውሎስ ቁኑዕነት ኣገልግሎትን ንምርግጋጽን ሐዋርያዊ ስልጣኑ ንምክልኻልን እዩ ተጻሒፉ። እቲ ቀንዲ ዛዕባ ኣብ ካልኣይ ቆሮንጦስ ምዕራፍ 5 ቁጽሪ 20 ዘሎ ኮይኑ ስለዚ ንሕና ናይ ክርስቶስ ኣምባሳደረት ኢና፣ ኣምላኽ ከዓ ባኣና ገይሩ ይምዕዳ ኣሎ፣ ኣብ ክንዲ ክርስቶስ ኮይንና ድማ ምስ ኣምላኽ ተዓረቑ እናበልና ንልሙነኩም ኣሎና። እዚ ብዛዕባ ገዛ ርእሱ ዝተጻሕፈ ደብዳቤ እንተኣንቢብናዮ ሓደ ነገር ብትኽክል ንርድኦ ኣሎ። ናይ ጳውሎስ ናይ ፍቕሪ ቃላትን ልባዊ ምኽሪ ናይ እግዚኣብሔር ሓቅን ኣብ ህይወት ዝነበረ ተወፋይነት ከመይ ገይሩ ናይ ሓሶት መምሃራን ከም ዝተቃወመን ኢና እንርዳእ። እዚ ዝረኣናዮ ድሕሪ ባይታ ናይ ካልኣይ ቆሮንጦስ ሐዋርያ ጳውሎስ ዝጸሓፎ ክኸውን ከሎ ምዕራፍ 1 ቁጽሪ 1 ጳውሎስ ብፍቓድ ኣምላኽ ሐዋርያ ክርስቶስ ኢየሱስ ጢሞቴዎስ ሓውናውን ናብታ ኣብ ቆሮንጦስ ዘላ ማሕበር ኣምላኽ ምስቶም ኣብ ብዘላ ኣኪያያ ዘለዉ ኩላቶም ቅዱሳን ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን። ምስጋና ንእግዚኣብሔር። ቁጽሪ 3 ኣምላኽ ኣቦ ጐይታና ኢየሱስ ክርስቶስ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ። በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ ነቶም ኣብ ጸበባ ዘለዎ ዘበሉ ኩላቶም ከነጸናንዕ ምእንቲ ክከኣለናስ ብጸበባና ዘበለ ዘጸናንዓና ንሱ እዩ። ከምቲ ስቓይ ክርስቶስ ኣባና ዝዓዝዝ ዘሎ ከምኡ ድማ ብክርስቶስ ዝኾነልና ምጽንናዕና ይዓዝዝ እዩ። ግናኸ እንተ ጸበበና እኳ ንምጽናዕኹምን ምድሓንኩምን እዩ። እንተ ተጸናንዕና ድማ ነቶም ንሕናውን ንስቀዮ ዘለና ስቓይ ብትዕግሥትኹም ዝጋደል ምጽንናዕኩም እዩ። ከምቲ ብተማቐልቲ ስቓይ ከምኡ ኸዓ ተማቐልቲ ምጽንናዕ ከም ዝኾንኩም ፈሊጥና ተስፋና ኣባኻትኩም ጽንዕቲ እያ። ኣሕዋቴ ብዛዕባ እቲ ኣብ እስያ ዝረኸበና ጸበባ ሕይወትና እኳ ክሳዕ ንቐብጽ ሓለፈ ዓቕምና እምብዛ ከም ዝኸበደና ክንሓብኣልኩም ኣይንፈቱን ኢና። ኣብቲ ንምውታት ዘተንስእ ኣምላኽ እምበር ኣብ ገዛ ርእስና ምእንቲ ኸይንውከልሲ ሞት ከም እተፈረደና ኣብ ውሽጥና ይስማዓና ነይሩ። ንሱ ካብ ክንድዚ ዝኣክል ሞት ኣድሒንና የድሕነና ድማ ኣሎ። ንዳሕራዩውን ከም ዘድሕነና ብእኡ ተስፋ ንገብር ኣሎና። ንስኻትኩም ከዓ ብጸሎትኩም ትድግፉና ኣለኹም። ከምኡውን ሳላቲ ብብዙሓት ሰባት ዝረኸብናዮ ውህበት ጸጋ ብዙሓት ሰባት ብዛዕባና ከመስግኑ እዮም። ጳውሎስ ናይ ጉዕዞ መደቡ ከም ዝለወጠ ቁጽሪ 12 ትምክዕትና ብጥበብ ሥጋ ዘይኮነስ ብጸጋ ኣምላኽ ከም እተመራሕና ንሕና ኣብዛ ዓለም እዚኣ ምናዳ ኣባኻትኩም ብቅድስና ኣምላኽን ንጽህናኡን ከም እተመላለስና እዚ ናይ ሕልናና ምስክር እዩ። ብዘይ እቲ እተንብብዎን ወይስ እተስተውዕልዎን ካልእ ኣይንጽሕፈልኩምን ኢና እሞ ከምቲ ንሕና ትምክሕትኹም ምዃንና ብሓደ ወገኑ ኣስተውዒልኩምና ዘለኹም ከምኡውን ንስኻትኩም ብመዓልቲ ጐይታና ኢየሱስ ትምክዕትና ከም እትኾኑ ክሳዕ መወዳእታ ድማ ከም እትስተውዕልዎ ተስፋ እገብር ኣለኹ። ቁጽሪ 15 ከዓበት ጸጋ ምእንቲ ክትረኽቡ ከዓ በዚ ተኣሚነ ቅድም ናባኻትኩም ክመጽእ ደለኹ። ብኣኻትኩም ኣቢለ ከዓ ናብ መቄዶንያ ክሓልፍ ከም ብሓድሽ ድማ ካብ መቄዶንያ
نبخاتكم كمت مونسخاتكم نبي هدا فتفانوني دلكو بارسي إزمس حسبكو بقلت دخون جيري خون ويس أباي وأو أيكونن منتك خونسي اتيز مخرو دخون كم سقا جيري مخيري يخويني اتبعنا مالت بأين سيلوانوسن تيموثيوسن أب ما أكلكم اتسبكو دام لخ يسوس كريستوس بو هو ينبر أون أيكونن أي نبرن أمو أملاخ أمون كم زخوني اتناخم زنقرنا يقال أون أيكونن أي نبرن تسفى أملاخ زبلس أبو أويو سلزخا أملاخ بانا منتي كخبرسي بو آمين إيو كناخ اتي بكريستوس جيرو مساخاتكم زصنعنان زغبعنان تزحتمنان أبلبنا ونقربون منفذ زهابنان أملاخ نسئيو قطري 23 جناخ اتي ناب قرنطس جنا زي ممتسي منتق نحفظكم إلى كم زخنكو أملاخ نمسكر أب نفسي اتصوع عنكو بأمنتكم إنكم اللهم أما دقف تحقصكم داعينا مبر قبل على أمنتكم كن قويتت أي كنان كالأيتي ملقت باولوس نابسب قرنطس معراف كلته قطري حاده كم بحدش دما بقوهي نابخاتكم كيمت زبر اسي مدبكو مالت أنا أنت أقويه خمسي اتبعي مخنيات زقوهي أنت زي كوينو دأمن إيو زحقسني حقوس كلاتكم كم زخوني بكلاتكم إنا تأمنكو كابتم حقوس كرخب اللهم زقبا أنك متصخلقو قوهي مأنت كيركب إيا أزيز صحف كلكم اتي زفكركم فقري أزيبولوس مخانو منتي كتفلتو انبر ببزوح سببان تنكات اللبن بزوح إنا نبعخو زصحف كلكم مأنتي كوغيوكم إلى أيكم كل نزبت دلي يقرأ مبال قطري حامشته حدث زوجهاي تلقنا مبزاك يخبدلو بحدو غنس نخل خطكم انبرنا أيكونن زوجهاي نزي كم زبالة اتي كابتن بزوحات زرخبو مغنحتي يأخلو بارسنا زخم زبالة من الباش ببزحي قوهي كي واحد يقرأ دعا بولولون أتصنا نعوان بكل نجر الزوزات انتخونكم فتنات مخانكم من تكفلت يزحف كلكم سلازقا فقركم كتصنعولو معدكم علىكم جناخ الشيطان كيبل تسألنا وديتو عين سحتاني نامو أنا نقل يقرأ إلى انتخوينه بزعباكم أبكر كريستوس يقرأ إلى إيه بارسنا تقرأ تولولو أنا يقرأ أولولو علىكم عوت أقل تحدش كدان قطر عسر تغلته وانجيل كريستوس منتك مهر إلى ناب رأس مسمت أخو جنا دقاون بقويتا تخفيت اللي كلوس نتيتوس حوي سلا زي رخبكو نساتو ماسين يومني ناب مقودنيا واتساخم بر أب منفسي عرفتاين برنن جنا خينتي بكريستوس كل ساعة ناب عوز مرحنا بأناون معزاف التوتو أب كل بوتاز قلت أملاخ صبحاتي خنو مالت أما كلتهم زدحنون توم زطفون أب كرما أملاخ معزا كريستوسينا نزياتهم كموت نموت نتياتهم جنا كاب هيوت ناب هيوت زبط سعشتاينا نزك إلى الزلو من إيو بأملاخ تدريخنا بقرنت أبكر ما أملاخ بخرسوس كنا نزارب على نمبر كم تنبزحات مقال أملاخ زحاوسو أي كنان
ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 3 ኣገልገልቲ ሓድሽ ኪዳን ቁጽሪ 1 ከም ብሓድሽ ዶ ንርእስና ከነማዕቆብ ንጅምር ኣሎና ወይስ ከምቶም ገሊኦም ዶ እተማዕቆበና ደብዳቤ ናባኻትኩም ወይስ ካባኻትኩም ተድልየና እያ? ኣብ ልብና እተጻሕፈት ኩሉ ሰብ ዝፈልጣን ዘንብባን ደብዳቤና ንስኻትኩም ኢኹም። ንስኻትኩም ብመንፈስ ሕያው ኣምላኽ እምበር ብቐለም ዘይተጻሕፈት ኣብ ልቢ ሥጋ እምበር ኣብ ጽላት እምነት ዘይተጻሕፈት ብምግልጋልና ደብዳቤ ክርስቶስ ምዃንኩም ግሁድ እዩ። ቁጽሪ 4 ብክርስቶስ ግና ኣብ ኣምላኽ ከም ዝበለ እሙንቱ ኣላትና ክእለትና ካብ ኣምላኽ ዳኣ እዩ እምበር ካብ ርእስና ገለ ከም ዘምጻና ሓንቲ እኳ ክንሓስብ ኣይከኣለናን እዩ። ፊደል ይቐትል መንፈስ ግና ሕያው ይገብር እዩ እሞ ንሱ ኸኣ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣል ትገበረና። ክብሪ ናይ ተሓዳስ ኪዳን ቁጽሪ 7 ግና ኸእቶም ደቂ እስራኤል ብምኽንያት እቲ ሓላፊ ዝኾነ ክብሪ ክነሱ ምጥማት እቲ ገጽ ሙሴ ክሳዕ ዝስእኑ እታ ብፊደላት ኣብ ኣእማን እተቐርጸት ኣገልግሎት ሞት ብኽብሪ ካብ መጸትሲ ክንደይ ደኣ ግዳ እታ ኣገልግሎት መንፈስ ብኽብሪ ብልጽቲ ዘይትኸውን እታ ኣገልግሎት ኩነኔ ካብ እትኸብር ክንደይ ግዳ እታ ኣገልግሎት ጽድቂ ብኽብሪ ዘይተዓዘዝ እታ ሓላፊት ብኽብሪ ካብ መጸት እታ ነባሪት ግዳ ክንደይ ኣዝያ ብኽብሪ ዘይትበልጽ እሞ በዚ ወገን እዝስ እታ ክብርቲ እኳ ብምኽንያት እቲ ዝዓዛ ክብሪ ክብርቲ ኣይኮነትን። ቁጽሪ 12 እምበኣርስ ከም ዝበለት ተስፋ ስለ ዘላትና ብብዙሕ ትብዓት ንዛረብ ኣሎና ከምቲ ደቂ እስራኤል መወዳእታት ሓላፊ ከይርእዩ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብርን ኢና። ግናኸ ኣብቲ ብሉይ ኪዳን ከንብቡ ከለዉ እቲ ብክርስቶስ እተቐንጠጠ መጋረጃ ክሳዕ ሎሚ መዓልቲ ኣይተቐልዓሎምን እሞ ሓሳቦም ደንዚዞ ኣሎ። ክሳዕ ሎሚ ንሙሴ እናንበብዎ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጐይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ። ጐይታስ መንፈስ እዩ፣ ኣብቲ መንፈስ ጐይታ ዘለዎ ድማ ኣብኡ ሓርነት ኣሎ። ንሕና ኲላትና ግና ብቑሉዕ ገጽ ነቲ ክብሪ ጐይታ ከም ብመስትያት ጌርና እናጠመትናዮ ከም ካብ መንፈስ ጐይታ ካብ ክብሪ ናብ ክብሪ ናብቲ ምስሊ ኣርኣየኡ ንልወጥ። ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ድኻም ወዲ ሰብን ሓይሊ ኣምላኽን ቁጽሪ 1-2 ኣብ ቅድሚ ኣምላኽ ንሕልና ኩሉ ሰብ ነታ ሓቂ እናገለጽናሉ ነፍስና ንዕቁብ እምበር ብተንኰል ከይተመላለስና ንቓል ኣምላኽ እውን ሓሳዊ ከይገበርናዮ ነቲ ናይ ነውሪ ሕቡእ ነገር ሓዲግና ኣሎና። ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ካብ እትህልወና ኣይንሕለልን ኢና። እቲ ወንጌልና ስውር እንተኾነ ከዓ ኣብቶም ዝጠፍኡ እዩ ተሰወረ። እቲ ብርሃን ወንጌል ናይ ክብሪ ክርስቶስ ንሱ ከዓ ምስሊ ኣምላኽ ምእንቲ ከየብርሃሎምሲ ኣምላኽ ዝዓለም እዚኣ ንሓሳብ እቶም ዘይኣምኑ ኣዕሮ ማለት ክርስቶስ ኢየሱስ ከም ጐይታ ንርእስና ግና ምእንቲ ኢየሱስ ከም ግዛኣትኩም ጌርና እምበር ርእስና ኣይኮናን እንሰብኽ ዘሎና። እቲ ካብ ጸልማሲ ብርሃን ይብራህ ዝበለ ኣምላኽ እዩ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ ኢየሱስ ክርስቶስ ኣብ ልብና ኣብርሆ። ቁጽሪ 7 ግናኸ እቲ ማዕልያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ብኹሉ ወገን ንጽቀጥ ግናኸ ኣይጸበናን፣ እንገብሮ ይጠፍኣና ግናኸ ተስፋ ኣይንቐብጽን ኢና። ንስጎግ ድርብያት ግና ኣይኮናን፣ ይደፍኡና ግናኸ ኣይንጠፍእን ኢና። ሕይወት ኢየሱስ ኣብ ስጋና ምእንቲ ክትጋሃድ እውን ኩሉ ሳዕ ሞት ኢየሱስ ኣብ ስጋና ንጸውር ኣሎና። ማለት እታ ሕይወት ኢየሱስ ኣብቲ መዋቲ ስጋና ምእንቲ ክትጋሃድሲ ንሕና ብሕይወት ዘለና ምእንቲ ኢየሱስ ኢልና ኩሉ ሳዕ ናብ ሞት ይሕልፉና ኣለዉ። እምበኣርሲ ሞት ኣባና ይዓይ፣ ሕይወት ግና ኣባኻትኩም ተዓይ ኣላ።
ግናኸ እቲ ንጐይታና ኢየሱስ ዘተንስኦ ንኣናውን ምስ ኢየሱስ ከም ዘተንስኣና እሞ ምስኻትኩም ኣብ ቅድሚኡ ከም ዘቑመና እናፈለጥና ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ እቲ ሓደ መንፈስ እምነት ካብ ዝህልወና ንሕና ድማ ንኣምን ስለዚ እውን ንዛረብ ኣሎና። እቲ በቶም ብዙሓት እምብዛ ዝበዝሐ ጸጋ ንኽብሪ ኣምላኽ ምስጋና ምእንቲ ክዕዝዝ ኩሉ ዝኸውን ዘሎ ምእንታኹም እዩ። ቁጽሪ 16-17 እቲ ሸዓ ዝሓልፍን ቀሊልን ጸበባና ማልያ ዘይብሉ ብሉጽ ናይ ዘላለም ሙሉእ ረዚን ክብሪ የዳልወልና እዩ እሞ እቲ ናይ ወፃኢ ሰብና እንተበስበሰ እኳ እቲ ውሽጥና ኣብ ጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝርአ ንግዚኡ እዩ፣ እቲ ዘይርአ ግና ንዘለዓለም እዩ እሞ ንሕና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና። ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ሰማያዊት ቤትና ቁጽሪ 1 እዛ ምድራዊት ናይ ድንኳን ቤትና እንተፈረሰት እኳ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለዓለም ቤት ኣብ ሰማያት ከም ዘላትና ንፈልጥ ኢና። ምንም እኳ ልቡሳት እንተኾንና ዕሩቋት ኮይንና ከይንርከብ እታ ሰማያዊት ቤትና ክንለብስ እናናፈቕና ኣብዚ ንደናፈቕ ኣሎና። ንሕና ኣብዚ ድንኳን እዚ ከሎናስ እቲ መዋቲ ብህይወት ምእንቲ ክወሓጥ ኣብ ልዕሊኡ ክንለብስ እምበር ክንቅንጠጥ ስለ ዘይንፈቱ ከቢድና ንስቆርቁር ኣሎና። ግናኸ እቲ ነዚ ዘዳልወልና ዕርቡን መንፈስ ከኣ ዝሃበና ኣምላኽ እዩ። ቁጽሪ 6-7 ስለዚ ኩሉ ሳዕ እምንቶ ኣላትና ብእምነት እምበር ብምርኣይ ኣይኮንናን እንመላለስ ዘለና እሞ ኣብ ሥጋ ሰፊርና ኰለና ካብ ጐይታ ርሑቓት ከም ዝኾንና ንፈልጥ ኢና። ግናኸ እምንቶ ኣላትና ካብ ሥጋ ግዒዝና ምስ ጐይታ ክንነብርን ባህጊ ኣሎና። ነፍሲ ወከፍ ነቲ ብሥጋኡ ኰሎ ዝገበሮ ሰናይ ኮነ ወይስ እከይ ምእንቲ ክቐበል ኲላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተኣሊና ወይስ ኣብ ወጻኢ ንኡ ክንሐግሶ ንጽዕት ኣሎና። ኣገልግሎት ዕርቂ ቁጽሪ 11 እምበኣርሲ ፍርሃት እግዚኣብሔር ፈሊጥና ንሰብ ንረድኦም ኣሎና። ንሕና ግና ንኣምላኽ ጉህዳት ኢና። ኣብ ሕልናኹም ከም እተጋሃድናውን ተስፋ እገብር ኣለኹ። ነቶም ብገጽ እምበር ብልቢ ዘይኮነ ዝምክሑ ምላሽ እትምልሱሎም ምእንቲ ክህልወኩም ብኣና ክትምክሑ ምኽንያት ንህበኩም ኣሎና እምበር ከም ብሓድሽ ርእስና ከነማዕቕበኩም ኣይኰንናን። እምበኣርከ ሓደ በጃ ኹሉ ሞተ። ስለዚ ኲላቶም ሞቱ ካብ እንብልሲ ፍቕሪ ክርስቶስ ደሪኹና እዩ እሞ እንተ ተጸለልና ንኣምላኽ ምስ ቀልብና እንተኾንናውን ንኣኻትኩም ኢና። ድሕሪ ሕጂ እቶም ዘለዉ ነቲ ምእንቶኦም ዝሞተን ዝተንሰን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኲላቶም ሞተ። ደጊም ካብ ሕጂ ብመንገዲ ሥጋና ሓደ እኳ ኣይንፈልጥን ኢና። ንክርስቶስ ከዓ ምንም እኳ ብመንገዲ ሥጋ ፈሊጥናዮ እንተኾንና ሕጂ ከምኡ ጌርና ኣይንፈልጦን ኢና። ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ እዚ ኩሉ እውን ካብቲ በዓሉ ብክርስቶስ እተዓረቐና ኣገልግሎት ዕርቂ እውን ዝሃበና ኣምላኽ እዩ። ማለት ኣምላኽ ንዓለም ምስ ርእሱ ክዓርቃ ኸሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን ኣባና ኸዓ ቃል ዕርቂ ኣንበረ። ቁጽሪ 20-21 ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ በኣና ገይሩ ይምዕዳ ኣሎ። ንሕና ብኡ ጽድቂ ኣምላኽ መንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና።
ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ቁጽሪ 1 ጸጋ ኣምላኽ ንኽንት ኸይትቕበሉ ንሕና መዓይቲ ኮይንና ንምዕደኩም ኣለና። ብቕብልቲ ጊዜ ሰማዕኩኻ ብመዓልቲ ምድሓንካ ኣረዳእኹኻ ይብል እዩ እሞ እንሆ እታ ቐብልቲ ጊዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ። ቁጽሪ 3 ኣገልግሎትና ምንት ኸይጽረፍ ንሓደ እኳ ብገለ ነገር መዕንቀፊ ከቶ ኣይንህብን ኢና። ብኩሉ ከም ኣገልገልቲ ኣምላኽ ርእስና ነርኢ ኣሎና እምበር ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጓሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብልውሃት፣ ብቅዱስ መንፈስ ተጉላባ ብዘይብላ ፍቕሪ፣ ብቓል ሓቂ፣ ብስልጣን ኣምላኽ፣ ብጽዋር ጽድቂ፣ ብየማን ጸጋም፣ ብኽብርን ሕስራንን፣ ብኽፉእ ወረን፣ ጽቡቕ ወረን፣ ከም መስሓቲ ግናኸ ሰብ ሓቂ ኢና፣ ከም ዘይተፈለጥና ግናኸ ኣጸቢቕና ፍሉጣት ኢና፣ ከም ዝሞትና እንሆ ኸዓ ሕያዋን ኢና፣ ከም ቁጽዓት ንሞት ግና ኣይተወፍናን፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና፣ ኩሉ ኰለናስ ሓንቲ ከም ዘይብሎም ኮይንና ንርአ ኣሎና። ቁጽሪ 11 ኣብቶም ሰብ ቆሮንጦስ ኣፍና ንኣኻትኩም ክፉት እዩ፣ ልብናውን ገፍሐ። ኣብ ልብኹም ደኣ እዩ ዝጸበኩም እምበር ኣባናስ ኣይጸበኩምን እዩ። ግናኸ ውሬታ ክትመልሱ ከም ንውልደይ ዝዛረብ ኮይነ እዛረብ ኣለኹ፣ ንስኻትኩም እውን ልብኹም ኣግፍሑ። ምስ ዘይኣምኑ ኣይትቈረኑ። ቁጽሪ 14 ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ። ማለት ንጽድቅን ኃጢአትን እንታይ ኣረኺብዎ? ወይስ ንብርሃን ምስ ጸልማት እንታይ ኅብረት ኣልይዎ? ክርስቶስ ከም ምስ ብልያል እንታይ ምስማዕ ኣሎ? ወይስ ንኣማኒ ምስ ዘይኣማኒ እንታይ ግዳ ኣሎ? ንመቕደስ ኣምላኽ ምስ ጣዖታት እንታይ ስምማዕ ኣሎ? ኣምላኽ ኣባታቶም ክነብር ኣባታቶም እውን ክመላለስ እየ፣ ኣነ ኣምላኾም ክኸውን እየ፣ ንሳቶም እውን ሕዝበይ ክኾኑ እዮም። ከም ዝበለ ንሕና ቤት መቕደስ ሕያው ኣምላኽ ኢና። ስለዚ ካብ ማእከሎም ውፁን ተፈለዩን ርኹስ ኣይትተንክዩን፣ ኣነ እውን ክቕበለኩም እየ ይብል እግዚኣብሔር። ኣቦ ድማ እኾነኩም፣ ንስኻትኩም እውን ኣወዳትን ኣዋልድን ክትኮኑን ኢኹም ይብል እቲ ኩሉ ዝከኣሉ ጐይታ። ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 7 ቁጽሪ 1 እምበኣርከ ኣቶም ፍቑራተይ እዚ ተስፋታት እዚ ካብ ዝህልወናስ ብፍርሃት ኣምላኽ ቅድስና እናመላእና ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። ጳውሎስ ከም ዝተሓጐሰ ቁጽሪ 2 ኣብ ልብኹም ስፍራ ርሕቡልና። ንሕና ንሓደ እኳ ኣይዓመፅናን፣ ንሓደ እኳ ኣይጐዳእናን፣ ንሓደ እኳ ኣይተበለጽናሉን። ምሳና ንምማትን ብሕይወት ንምንባርን ኣብ ልብና ከም ዘለኹም ሲ ቅድሚ እዚ ኢለ ኣለኹም እሞ እዚ ብዝብሎ ዘለኹ ንደይንኹም ኣይኮንኩን። ኣባኻትኩም ብዙሕ ትብዓት ኣሎኒ፣ ትምካሕተይ ብኣኻትኩም ዓብይ እዩ። ብምጽንናዕ መሊእ ኣለኹ፣ ብጸበባና ዘበለ ኩሉን ሓጐሰይ ዕዙዝ እዩ። ቁጽሪ 5 ናብ መቆደንያ ምስ በጻሕና ድማ ካብ ወጻኢ ውግእ ኣብ ውሽጢ እውን ፍርሃት ነበረና እሞ ብኩሉ ዝጨነቕና እምበር ስጋና እኳ ዕረፍቲ ኣይረኸበን። እቲ ንጥቑዓት ዘጸናና ኣምላኽ ግና ብምምጻእ ቲቶስ ገይሩ ኣጸናናዓና። ግናኸ ንሱ ንናፍቖትኩምን ብኽያትኩምን ቅንኣትኩምን ምእንታይ ምስኣዘን ትውልና በቲ ንሱ ብኣኻትኩም እተጸናንዖ ምጽንናዕ ድማ እምበር ብምምጽኡ ጥራይ ኣይኮንኩን ኣዝየ እተሓጐስኩ። በታ ደብዳቤ ኣግሂኩም እንተኾንኩ እኳ ተጥዒሰ ቕነሰይ ኣይጠዓስን እየ።
ታደብዳቤቲኣ ንግዚኡ ጥራይ እንተኾነ እኳ ከም ዘጓያትኩም ርኢ ኣለኹም ሞ ካባና ገለ ጉድኣት ምእንቲ ኸይትረኽቡስ ከም ፍቓድ ኣምላኽ ኢኹም ዝጎየኹም ንንስሓ ስለ ዝጎየኹም እምበር ሕጂ ስለ ዝጎየኹም ኣይኮንኩን ዝሕጐስ ዘለኹ ማለት ጓሃይ ከም ፍቓድ ኣምላኽሲ ንምድሓን ዝኸውን ዘይትጠዓሰሉ ንስሓ የምጽእ ጓሃይ ዓለም ግና ሞት እዩ ዘምጽእ እንሆ እዚ ከም ፍቓድ ኣምላኽ ዝጎየኹምዎ ክንደይ ፀዓት ዘየምጽኣልኩም ክንደይ ምምጽራይ ክንደይ ምንጽርጻር ክንደይ ፍርሃት ክንደይ ናፍቖት ክንደይ ቅንዓት ክንደይ መግናሕቲ ዘየምጽኣልኩም በዚ ነገር እዚ ብኩሉ ንጹሓት ምዃንኩም ርእስኹም ኣርኢኹም ቁጽሪ 12 እምበኣርሲ እንተ ጸሓፍኩልኩም ከዓ እቲ ፀዓትኩም ስለና ኣባኻትኩም ኣብ ቅድሚ ኣምላኽ ምንቲ ክገሃድ እምበር ስለ በዳሊ ወይ ስለ ተበዳሊ ኢለ ኣይኮንኩን ዝጸሓፍኩ ስለዚ ድማ ተጸናናዕና ኣብ ርእሲ እዚ ምጽንናዕና ድማ ብሓጐስ ቲቶስ መንፈሱ ብኹሉኻትኩም ስለ ዝቐሰነ ብዙሕ ኣዚና ተሓጐስና ኣብ ቅድሚኡ ብዛዕባኹም ብገለ ተመኪሐ እንተኾንኩ እኳ ከምቲ ኩሉ ብሓቂ ዝነገርናኩም ከምኡውን እቲ ትምክሕትና ኣብ ቅድሚ ቲቶስ ሓቂ ኮይኑ ተረኺቡ እዩ እሞ ኣይሓፈርኩን ከመይ ጌርኩም ብፍርሃትን ራዕራዕ ብምባልን ከም እተቐበልኩምዎ ምእዛዝ ኩላትኩም እናዘከረ ልቡ ኣዝዩ ናባኻትኩም ኣቕሊቡ ኣሎ ብኩሉ ኣባኻትኩም እምንቶ ኣላትን እሞ ሕጉስ እየ ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 8 ቁጽሪ 1 ኣሕዋቴ እቲ ኣብተን ማሕበራት መቄዶንያ እተዋሃበ ጸጋ ኣምላኽ ነፍልጠኩም ኣሎና ከም ዓቕሞምን ሓለፈ ዓቕሞምን በዓላቶም ፈትዮም ከም ዝሃቡ እምስክረሎም ኣለኹ እሞ ብብዙሕ ፀበባ ተመኪሮም ሓለፈ ሓጐሶምን ጥልቂ ዝኾነ ድኽነቶምን ንምብዛሕ ሕልግሶም ኣዝዩ ዓዘዘ ነዚ ጸጋ እዝን ንሕብረት ምግልጋል ቅዱሳንን ብብዙሕ ልማኑ እናለመኑና ብፍቓድ ኣምላኽ ቅድም ንጐይታ ድሕሪኡ ከዓ ንኣና ርእሶም ወፈዩ እምበር ከምቲ ንሕና ተስፋ ዝገበርናዮ ጥራይ ኣይኮነን እሞ ንቲቶስ ከምቲ ቅድም ዝጀመሮ ከምኡ ከዓ እዚ ጸጋ እዚ ኣባኻትኩም እውን ክፍጸም ሚዒድናዮ ኣሎና ግናኸ ብኩሉ ብእምነትን ብቓልን ብፍልጠትን ብፀዓት ዘበለን ብፍቕርኹም እናኣና እውን ከም ዝዓዘዝኩም በዚ ጸጋ እዚ ከዓ ዕዙዛት ንምዃን ተጠንቀቑ እዚ ዝብለኩም ዘለኹ ከዓ ብፀዓት እቶም ካልኦት ነቲ ምጽራይ ፍቕርኹም ምእንቲ ክዕዘብ እየ እምበር ከም ትእዛዝ ገይረ ኣይኮንኩን ጸጋ ጐይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክንሱስ ምእንታኻትኩም ደኸየ እዚ ይጠቕመኩም እዩ እሞ በዚ ድማ ምኽሪ እህበኩም ኣለኹ ንስኻትኩም ንፍቓድ ድማ እምበር ንምግባር ጥራይ ኣይኮንኩምን ካብ ዓመ ሒዝኩም ቅድም ዝጀመርኩም ሕጂ ከዓ ከምቲ ንፍቓድ ተዳሊኹም ዝነበርኩምዎ ከምኡ ጌርኩም ከም ዓቕምኹም ንምፍጻም እውን ብግብሪ ይፈጽሙ ፍቓድ ልቢ እንተኣልዩስ በቲ ዘለዎ መጠን ቅቡል እዩ እምበር ብዘይብሉ ኣይኮነን ምንቲ ማዕረ ማዕረ ክኸውን ማለተይ እየ እምበር ንኻልኦትን ረህዋ ንኣኻትኩምን ጸበባ ምእንቲ ክኸውን ኢለ ኣይኮንኩን ከመዮ ብዙሕ ዝኣከበ ኣየትረፈን ሒደት ዝኣከበውን ኣየጉደለን ዝብል ጽሑፍ ዘሎ ኣብዚ ዘመን እዚ ሕጂ እቲ ተረፍኩም ነትጐደሎኦም ክምልእ እቲ ተረፎም ከዓ ነትጐደሎኹም ክምልእ እሞ ማዕረ ማዕረ ምእንቲ ክኸውን እየ እዚ ዝብል ዘለኹ ቲቶ ንቆሮንጦስ ከም ዝተላእኸ ቁጽሪ 16-17 ግናኸ ቲቶስ ምዕዶና ሰሚዑ በዓል ፀዓት ኮይኑ እዩ ብገዛእ ፍቓዱ ናባኻትኩም ዝኸደ እሞ ስለዚ ነቲ ብንታኻትኩም ኢሉ ኣብ ልቢ ቲቶስ እዛ ፀዓት እዚኣ ዝሕደረ ኣምላኽ ስብሓት ይኹኖ ምስኡ ነቲ ኣብ ኩላተን ማሕበራት ብወንጌል እተናእደ ሓው ሰዲድናይ ኣሎና እግዚኣብሔር ምእንቲ ክኸብርን ፍቓድ ልብና ምእንቲ ከርእን
በቲ ንሕና እነገልግሎ ዘለና ጸጋ ንሱ ምሳና ክዘውር ኢለን እተን ማሕበራት ሓርያኦ እምበር እዚ ጥራይ ኣይኮነን ኣብ ቅድሚ ሰብ ከዓ እምበር ኣብ ቅድሚ እግዚኣብሔር ጥራይ ዘይኮነ ንሰናይ ዘበለ ኢና እንሓሊ ዘለና እሞ ብዛዕባ እቲ ብኣገልግሎትና እተዋፅአ ብርኩት ገንዘብ ሓደ እኳ ምእንቲ ከይነቕፈና ንጥንቀቐሉ ኣሎና ብዙሕ ሰዓን ብብዙሕ ነገርን ጸዓት ከም ዘለዎ ዝመርመርናዮ ሕጁን ኣባኻትኩም ብዙሕ እምነት ስለ ዘለዎ እቲ በዓል ዓብዪ ጸዓት ሓውና ምሳታቶም ሰዲድናዮ ኣሎና ብዛዕባ ቲቶስ እንተኾነ ከዓ ንኣይ ብጻየይ ኣባኻትኩም እውን መዓይተይ እዩ እቶም ኣሕዋትና እንተኾኑ እውን ልኡኻት ማሕበርን ክብሪ ክርስቶስን እዮም እምበኣርሲ ምግሃድ ፍቕርኹምን ትምክሕትና በኣኻትኩምን ኣብ ቅድሚ እተን ማሕበራት ንኣታቶም ኣርእይዎ ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 9 ንክርስቲያናት ዝተዋህበ ረድኤት ቁጽሪ 1-2 ኣካይያ ካብ ዓሚ ጀሚራ ከም እተዳለወትን ብኣኻትኩም ኣብ መቄዶንያውን ዝሕበነሉ ፍቓድ ልብኹምን ቅንኣትኩምን ንብዙሓት ሰብ ከም ዝሰሓለትን እፈልጥ እየ እሞ ብዛዕባ ኣገልግሎት ነቶም ቅዱሳንሲ ክጽሕፈልኩም ኣየድልየንን እዩ ትምክሕትና ብኣኻትኩም በዚ ተግባር እዚ ኮንቱም እንትኸይከውን ግና ከምቲ ዝበልክዎ ተዳሊኹም ክትጸንሑ ነቶም ኣሕዋት ልኢኸዮም ኣለኹ እንተዘይኮነስ መቄዶንያውያን ምሳይ እንተመጹ ከይተዳለኹም እንተረኸቡኹም ንስኻትኩም ከይንበልሲ ንሕና በዚ እምንቶና ከይንሓፍር ኢለ ለኣክዎም እምበኣርሲ ነቲ ቅድም ዘተስፈኹምዎ በረኸት ንሱ ከም ብቂ ዘይኮነስ ከም በረኸት ተዳልዩ ክጸንሕ ነቶም ኣሕዋት ቅድሚት ናባኻትኩም ኣሕሊፎም ክዳልዉ ክምዕዶም ብግዲ ኮነኒ ብልግሲ ምዝራእ ቁጽሪ 6 ግና እዝብል ኣለኹ እቲ ቈጢቡ ዝዘርእ ቈጢቡ ይዓጽድ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ ከምቲ እቲ ጽሑፍ ዘረወ ንድኻታት እውን ሃበ ጽድቁ ንዘለዓለም ይነብር ዝብሎ ኣምላኽ ከዓ ምእንቲ ብኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ ግና እቲ ንዘራእይ ዘርእን ምግቢ ዝኸውን እንጌራን ዝዕድል ንሱ ዘርእኹም ክዕድለኩምን ከበርክተልኩምን ንፍረ ጽድቅኹም እውን ከብቁሎን እዩ ንስኻትኩም ከዓ ብኩሉ በቲ በኣታትና ገይሩ ንኣምላኽ ምስጋና ዝዓይ ልግሲ ክትህብትሙ ኢኹም እቲ ኣገልግሎት እዚ ግብሪ እዚ ብብዙሕ ምስጋና ንኣምላኽ ጸብለል ይብል እምበር ጐደሎ እቶም ቅዱሳን ጥራይ ኣይኮነን ዝምልእ ንሳቶም ብምጽራይ እዚ ኣገልግሎት እዚ ንምእማን ወንጌል ክርስቶስ ስለ እተገዛእኹም ስለቲ ንኣታቶምን ንኹሉን ዝኸውን ልግሲ ሓገዝኩም ንኣምላኽ የመስግኑ እዮም ንሳቶም እውን ስለቲ ኣባኻትኩም ዘሎ ማዕልያ ዘይብሉ ጸጋ ኣምላኽ ምእንታኻትኩም እናጸለዩ ይናፍቑኹም እዮም ስለቲ ዘይንገር ውህበቱ ንኣምላኽ ስብሓት ይኹኖ ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 10 ጳውሎስ ነቶም ዝነቐፍዎ መልሲ ከም ዝሃበ ኣነ ምሳኻትኩም ከለኹ ኣብ ገጽን ያኤ ዝትሑት ምስ ረሓቕኩ ግና ኣባኻትኩም ዝተባዕ
أنا باولوس بعلي بعقل خريستوسن بلوهاتن أمعدكم اللخو كناخا أبتم نحنا كم سقا كم إن ملالس زقطرنا قلياتهم بتمساقاتكم كوين كدفرم إلى الزهقنا ومن تخدفر قدو كي كونني إلمناكم اللخو بسقا إن ملالس كنسنا أقوا كم سقاس أين واقانينا أتصوار وقنا أكرم أملاخ نمفراس صنع عردتات برتعي ينبر سقاوي أيكونن بقو كا حساباتن مسفلتات أملاخ نزت صلاة العلز بلا نجر كلن إنا فرسنا كل أمرون نمئزاز كريستوس نمارخو لينا مئزازكم مستفت سمون نتزي مئزاز زبال كلهم قطعوه تدالينا اللونا قطر شوعته نسخاتكم سي أب كرمي قطكم زلو تتمتو حدا أكا برؤسونا كريستوس مخانو زأمن انتخونه كم تبرؤسونا كريستوس كم زخون نحناون كم زلونا كم بحدش برؤسو يستبهل بتقويتها نمهناتكم انبر نمفراسكم زي كون ذهب الناس سلطان أكا أبليته انت تمكحو أنا بزي أحفرني جلسب تندب دابتاتو كبرتن صنعاتن إين بعلو مسانا خلقنا دهم إيو زربؤون نعق إيو يبل إيو أمو بتن دبدابتاتي كسم بدكم كم زدلخو كيمسل إيه إزي بتزلخو إت كم زبل كم تي أبحق كلنا بقال دبدابتاتنا أبو كلنا بقبريكم مخانا يحسب قطري عصر تغلطه مستم قلي بعلاتهم نرأسهم زندو رأسنا كنقطر ويس كان معراري عين دفرن إنا قناخ ينصاتهم بعلاتهم بنفسهم رأسهم كابز لقعو بنفسهم ونرأسهم كابز معراريس أأمروا يبولمن نحنا قنا نبخاتكم كساء نركب أقوى بتأملخ زهبنا دارت ملكعي مسفر انبر بزيلك عين مكحنينا نبخاتكم كم زيبت أحناس بعلاتنا انبزاين عين متعطرن إنا بوانجيل كريستوسي كساء نبخاتكم أقوى بتحنا اللونا بس أما كالوت بزي عاقن عين مكحنينا مو امنتكم ان عبيت مسكرت قنا كم عاقمنا نموسخ أبخاتكم كم ان عبي تسفانا إيو أبتخالوت زدالو سبخا آتنا خين مكحسي أبتكنيوكم زلو هاجر وانجيل كنسبخينا እቲ እግዚአብሔር ዝንእዶ እምበር እቲ ንርእሱ ዝንእድ ኣይኮነን ተፈቲኑ ዝወፅእ ስለዚ እቲ ዝምካሕ ብእግዚአብሔር ዳ ይመካሕ كالأيتي ملقت باولوس نابسب قرنطوس معراف 11 باولوس حسوت هوارياتن قطري 1 قال قرب عشنات كتعقصن مدلخو اسكي تعقصن دا بقني أملاخ أغنى لكم إيمو نتسأت دنجل نخرصوص من تخربكم نحد سبعي أحتيكم إيه كناخا كم تتمن بقرحون هوان زسحتا كم أون حسابكم كابتنا بكرسوس زخون قرهنتن نتسهنان من الباش كيت أفرها له سلازي حدوكا نحنا زي سبخنايو كالي يسوس انت سبخه ويس نسخاتكم زي تقبلكم كالي منفس انت تقبلكم ويس زي رخبكم كالي وانجيل انت متسأكم صبو تعقصوا لهم أنا كابتم أزيوم بلوتسات هواريات بحنت أكوا الزحمة أي مثلاً بزربة أكوا عشان تخنكو بفتسيكم ويكونكن جناخ بكلن أبخاتكم جهوداتنا كتر شوعته ويس نسخاتكم من تلعل كتبلو إلى رأسيات حتى وانجيل أملاخ بكم انت سبق كلكم دو حتى تجري ناخاتكم من تخجلجل إلى إيه كباتاتن عسب إن تقبلكو نتنكالوت محبرة زبزبز كون مساخاتكم كلكو كا مسانكو كم قدنيا زمتصو أحوات مليء ملي أما أبحد أكوا أخبركم بكل دما الرأسي كي خبدلكم اتنكا اللهو كتنكاقون إيه كمتين أي كريستوس حق أباي زلو إذا كحت إزي أب هاجر أكايا زحدقني يلون سلامنتي أنا سلزي فكركم ديو أملاخ يفلت جناخة بتي زمكحلو كمانا كوينهم من تقركبو نتم مخنيات زدلي مخنيات من تكخل إليه اتزجبرو كجبر إيه
ከምዚኣቶም ዝበሉ ሰባት ከዓ ሐዋርያት ሓሶት ዝጥብሩ ዓየይቲ ርእሶም ንሐዋርያት ክርስቶስ ዘምስሉ እዮም። ሰይጣን እኳ ንርእሱ ንመልአኽ ብርሃን የመስል እዩ እሞ እዚ ኣየገርምን እዩ። ስለዚ ከዓ እቶም ኣገልገልቱ ንርእሶም ነገልገልቲ ጽድቂ እንተኣምሰሉ ዓብዪ ነገር ኣይኮነን፣ መወዳእታኦም ገና ከም ግብሮም ክኸውን እዩ። ሐዋርያ ጳውሎስ ከም ዝተሳቐየ ቁጥሪ 16 ከም ብሓድሽ ከዓ እብል ኣለኹ ሓደ እኳ ዓሻ ከም ዝኾንኩ ኣይምሰሎ። እንተዘይኮነስ ኣነ እውን ገለ ቁሩብ ምእንቲ ክምካሕ ከም ዓሻ ጌርኩም ተቐበሉኒ። እዚ በዚ እምንቶ ትምክሕቲ ዝብሎ ዘለኹ ከም ብዕሽነት እምበር ብእግዚአብሔር ኣይኮንኩን ዝብል ዘለኹ። ብዙሓት ከም ስጋ ካብ ዝምክሑ ኣነ እውን ክምካሕ እየ። ንስኻትኩም ለባማት ስለ ዝኾንኩም ነቶም ዓያሹ ብታሕጓስ ትዕገስዎም ኣለኹም። ሓደ ከም ባርያ እንተገበረኩም፣ ሓደ እንተ ውሓጠኩም፣ ሓደ እንተ ሓዘኩም፣ ሓደ እንተ ኮርዓልኩም፣ ሓደ ገጽኩም እንተ ጸፍዓኩም ትዕገስዎ ኢኹም። ንሕና ድኹማት ኮይንና ከም ዝነበርና ብናይ ውርደት እብል ኣለኹ። ግና ኸበቲ ሓደ ካልእ ዝደፍረሉ ብዕሽነት እየ ዝብል ዘለኹ። ኣነ እውን እደፍር እየ። ዕብራውያን ድዮም ኣነ ኸዓ፣ እስራኤላውያን ድዮም ኣነ ኸዓ፣ ዘርኢ አብርሃም ድዮም ኣነ እውን እየ፣ ኣገልገልቲ ክርስቶስ ድዮም ከም ጽሉል እየ ዝዛረብ ዘለኹ። ኣነ እበልጾም እየ። ብጻዕሪ ሕልፊ ዘሎኒ፣ ብማእሰርቲ ሕልፊ ዘሎኒ፣ ብመውቃዕቲ ጸብለል ዝበልኩ ብዙሕ ጊዜ ኣብ ሞት ዝበጻሕኹ እየ። ብኣይሁድ 5 ጊዜ ንርብዓስ ሓደ ጐደል ተገሪፈ፣ 3 ሻዕ ብሽመል ተዘቢጠ፣ 1 ሳዕ ብእማን ቀጥቆጡኒ፣ 3 ሳዕ እታ ዝነበርኳ መርከብ ተሰብረት፣ ለይትን መዓልትን ኣብቲ ማዕሙቕ ባሕሪ ሓዲረ ወዓልኩ። ብዙሕ ጊዜ ኣብ መገሻታት ነይረ፣ ኣብ ሩባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣሕዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ሓሶት ብፍርሃት እየ ዝነበርኩ። ብዕዮን ብጻዕርን ብዙሕ ጊዜ ብምንቃሕ ብጥሜትን ብጽምእን ብዙሕ ጊዜ ብጾም ብቑርን ብዕርቃንን ነይረ። ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር እቲ ኣብ ጽባሕ ዝጽበኒ ማለት ብዛዕባ እቲ ንኹላተን ማሕበራት ዝሓልዮ ዘለኹ ሓልዮት እዩ። መን እዩ ዝደክም? ኣነ ኸዓ ዘይደኽመሉ። መን እዩ ዝዕንቀፍ? ኣነ ኸዓ ዘይነድድ። ክምካሕ ዘድልየኒ እንተኾይኑስ ኣነ ብናይ ድኻመይ ክምካሐ። እቲ ንዘለዓለም ብሩኽ ኣምላኽ ኣቦ ጐይታና ኢየሱስ ክርስቶስ ኣነ ከም ዘይሕሱ ንሱ ይፈልጥ እዩ። ኣብ ደማስቆ እቲ ናይ ንጉሥ ኣሬጣስ ምስለኒ ክሕዘኒ ደልዩ ነታ ከተማ ሰብ ደማስቆ ኣሓለዋ እሞ ኣብ ከፈር ገይሮም ብመስኮት እቲ ቐጽሪ ኣውረዱኒ፣ ካብ ኢዱ እውን ኣምለጥኩ። ካልእቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ረኣይ ጳውሎስ ቁጥሪ 1 ክምካሕ ዘይጠቕመኒ ክነሱስ ብግድ የድልየኒ እዩ። ሕጂ ግና ናብ ረኣይን ናብ ምግላጽ ጐይታን ኣሓልፍ ኣለኹ። ቅድሚ 14 ዓመት ሓደ ሰብኣይ ብክርስቶስ እዚ ከም ዝበለ ክሳዕ ሳልሳይ ሰማይ ከም እተዘረፈ እፈልጥ ኣለኹ። ኣብ ስጋ ምንባሩ ኣይፈልጥን፣ ኣብ ወጻኢ ስጋ ምንባሩ ኣይፈልጥን፣ ኣምላኽ ይፈልጥ። ብናይ እዚ ከምዚ ዝበለ ሰብኣይ ኣብ ስጋ ምንባሩ ወይስ ኣብ ወጻኢ ስጋ ምንባሩ ኣይፈልጥን እየ፣ ኣምላኽ ይፈልጥ። ናብ ገነት ከም እተዘረፈ እሞ ሰብ ክዛረቦ ዘይተፈቕደሉ ዘይንገር ዘረባውን ከም ዝሰምዐ እፈልጥ እየ። በዚ ከምዚ ዝመሰለ ሰብኣይ ክምካሐ ብናይ ርእሰይ ግና ብድካመይ እንተዘይኮይኑ ኣይምካሕን እየ። ክምካሕ እንተ ዝደልስ ሓቂ ምተዛረብኩሞ ኣይመዓሸኹን ነይረ። ግና ሓደ እኳ ሓለፋ እቲ ዝርእየለይ ዘሎን ወይስ ሓለፋ እቲ ካባይ ዝሰምዖን ከይሓስበኒ ሸለል ኢለ ኣሓድጎ ኣለኹ። ብምኽንያት እቲ ኣዝዩ ብሉፅ ረኣይ እምብዛ ምእንቲ ከይዕበ ኸዓ ኣብ ስጋይ ግራጭ ተዋሃበኒ። እምብዛ ምእንቲ ከይዕበ መልኣኽ ሰይጣን ክስቅየኒ ተዋሃበኒ። እዚ ካባይ ክርሕቕ ብዛዕባኡ ንጐይታ 3 ሰዓት ለመንክዎ። ንሱ ኸዓ ሓይለይ ብድኻሚ እዩ ዝፍጸም እሞ ጸጋ ይኣኽለካ በለኒ።
سلازي حيل خرصوص قبل علي من تخدر ببزح تحقاس بدخامي كمكحي مبارك مس زدكم شعية زبرتق أمم أنت خرصوص إلى بدخام بتصرفي بحسار بمسقاق بتصبع حقوس إيه وترى عصرت حدا منا من أقاك نسي كابتم أزيم بلوتسات حواليات أي حمقكن أمم نسخاتكم قدا كتنودون متقبعكم نيرو أنا عشيق جناخي نسخاتكم إخوم قدي زبالكمني تمرتات حوارياس بتمرتاتن بتأمراتن بقبر حيلتاتن أباخاتكم بكل تعقست تقبره بزي اتي أنا بعلي زي خبر كلكم مخان انت زي كوينوس كابتن كالوت محبرات زقودلكم له انت أيو إذا بدل زي يقربوا لي قطر 14 إنه نباخاتكم كمتسق كاب زدالو إذا سالساي إيو أنا ونا أخذكم أمبر نجنزبكم أيكم كون زدال زلخو ولدي دعا نولدهم أمبر ولد نولدهم مزجب كزجبو جبو أيكونن أمه أنا أيكخ بدلكم من إيه بمتى أنا أعزيز زفكركم دو نسخاتكم أبدلكم تفكروني علىكم أنا أبكندي نفساتكم وبزحت حواس كله أوفيلكم نفسيون كوفيلكم إيه اسك زخون يكون ببالحد يأي تأبير زحسكم أمبر أنا أخبر كلكمن بتوم نباخاتكم زل أقوام غير دوغلة تبلي تسألكم إيه نتيتوس لمينيو مسؤون نتحدى حو سديديو تيتوس دخون تبلي تسألكم كوينو بحد منفس دو أسر حدا يتملال لسنان قطري 19 نرسنا أباخاتكم كم إنما تساريا كاب قدم حسكم تحاسبوا نيركم أب كرمي أملاك بخرصوص إنا النزارب زلنا كناخي أتم فقراتي كل مهناتكم إيو كما تسكلخو من الباش كم تي أنا زيد لخو كمكم كي رخبكم نايون كم تزيد دليو خوينا كي ترخبوني من الباش بأسيك إن إكرا شارع حميت حشخشخ منفح وهوكت كهلوكم فرح اللخو كملس كلخو أملاخي أبكرميكم كي واردني أنا ون بتم قدم حتى أزقبرو أمو كابتز قبرو رخصة منزرن عبدان زيتنا السحوب زحات كي قهي يفرح اللخو كالأيتي ملقت باولوس نابسب كورنطوس معرف 13 مودعتا سمعتا قطري حدا إذن ممتعي نابخاتكم سالساي جزيهيو زربا زبالة بأف كلتا ويسالست مسكر إيوز قوم كريستوس نابخاتكم برتعي أمبر نابخاتكم دخم هيكونن مبتي أباي زارب كريستوس مسكر كم اتداليو رئيه كم تقال أي جزي مسخاتكم كله خزبالكو حجون كابخاتكم رحيق أخلقو نابخاتكم انت تملسكو نتم قدم زعبسون نتم زترفو كل تومن كم زيدن قصالهم قدم نجرا إيه عديمون نجرا لخو كريستوس بدخام تسقيلو بحيل أملاك هياو كوينو ينبر إيو نحناون أبقو الدخومات إنا بتي أبخاتكم زخون حيلي أملاك جنا مسؤو هياوان كنا كنبر إنا قطري حمشته بأمنة أنت عليكم رأسكم فتنوا رأسكم مرمروا ويس يسوس كريستوس أبخاتكم كم زلدوا برأسكم أي تفلتنيكم زي أنت زي كونس مخاتها زي تصنعوا يخم نحنا جنا مخاتها زي يصنعوا كم زي كنا كتفلتوا تسفى قبر لكم كتو كفو كي تقبروا ناب أملاك نلمنا لنا نحنا أقوى مخاطا كم زينة سنة انتو خلنا من تنسخاتكم سنة كتقبروا انبر نحنا مخاطا من تنة سنة مسيلنا كن الرئي كونان نحنا نحق انبر بس حق ازد سارر قل أقوى خنقبر ايك على ايو نحنا انت دخمنا نسخاتكم من انت برتعكم إنا ان نحقوس ازون ملعات كتكونوا نتسلي علونا من تزيبتن مهنات انبر نمفراس زي كونه قويتا زهابن سلطان بس متاخو تشكينك
كيبرتعلكم رحق لكم اصحفلكم علىكم قطري 11 بزترفس أحواتي تحقصوا ملأت كنوا صناعات كنوا بحانت حساب كنوا بسلام نبرو أملاخ فقر سلام كعا مساخاتكم كخون إيو قطر 10 نحد حدكم بقدس مسعام سلام تبهالو كلاتهم قدسان سلام يبلكم اللو قطر 13 ጸጋ ጎይታና ኢየሱስ ክርስቶስን ፍቅረ አምላክን ሕብረት መንፈስ ቅዱስን ምስ ኩላትኩም ይኹን አሜን